ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን ገዛ ተኻሪ ዝነብር ግን በይና ይኮንኩን ዝነብሮ ምስ ሓደ መማህርተ ዝነብር በላወድ ድረዛን ቅልጥፍ ኢሉ ድሌታ ስለ ዝገመተ ዋይ እሞ ካልእ ሰብ ዘይብሉ ጽሙ ዝበለ ቦታ የለን ድዩ ቤተ ጊዮርጊስ ባሎ ግን ሕጂ መስዩ እሞ ንዓናይ ደሓን በዝገጽና ዘወር ንበል ወላ ኢላ ብኢዱ ሓዘቶ ጽርሃ አንዲያ መኾይስ ኢሉ ሰዓቱ ረአየ ወድ ረዛን እቲ ድሕሪ ምትሓዝ ወደባጽዕ ካብ ፍርቅለይቲ ናብ ሰዓት 9 ናይ ምሸት ተቐይሩ ዝነበረ ሰዓት እቶኦቶ ማለት ኮፕሪፎኮ ንኸኣክል ሰዓትን ፈረቓን ተሪፍዎ ስለ ዝነበረ ኸኣ ቁርብ ኣዛውራ ኣቢሉ ናብ ገዛ ክመልሳ ወሰነ ወድ ረዛን ስምዕንዶ ጽራኻ ሓተኪ ድማ በላ አንጎሎ ተጠውዮም ናብ ሲነማ ካፒቶል ገጾም እናተጓዕዙ ሕርሕተተኒ ኢላ ብጎባ ዓይና ጠመተቶ ጽርሃ ኣበይ ማዕድኹም ኣባውሊዕ ጾር እዩ ኣበይ ኣውሊዕ ጾርኸ ኣባውራጃ ኮሎ ግዛይ ወረዳ ደቂ ኣድመቖም በለቶ ቧ ስለምታይ ዳ እሞ ካብ ዓዲ ኽወፂኽና በስመራ መጺክ ስድራይና ሓደ ዘይፈትዎ ሰብ ብሓይሊ ኸመርዑኒ ስለ ዝደለየ ሃዲመ መጽአ ማቴዎስ እሞ ስድራኸ ኣብዚ ከም ዘለ ክፈልጡ ድዮም ዋይ ሪኦምኒ ወይ መጽኦምኒ ዳ ኣይፈልጡን እዮም እምበር ገንዘብ ስለ ዝልእኸሎምሲ ኣብ ኣስመራ ከም ዘለኹ ዳ ኣይፈልጥዋ ልብ ወለድ ዛንታ ወድ ረዛን መበል 109 ክፋል እሞ ሕጂ ዳ እንታይ ናይ መጽኣ መደብኪ እዋ ክሳብ ዝኾነ ዝኸውን ደኣ ኣብዚ እንዳ ብዙ ሰሪሐ ቁርብ ገንዘብ ኣብ ባንኪ ይእክብ ኣለኹ ብድሕሪኡ ኸዓ ንዓይ ዝመስል ከምዚ ኸማኻ ዝፈትዎ ሰብ ተረኺበ ደኣ ሓዳረይ ገይረ ደቀ ይዕብ እምበር ካልእ እንታይ ከይህልወኒ በለቶ ከም ሕፍር ኢላ ጽርሃ ከምዚ እናዓለሉ ክጓዓዙ ድሕሪ ምጽናሕ ከኣ ካብቲ መብራህቲ ዝነበሮ ገዛውቲ ወፂኦም ናብቲ መብራህቲ ዘይነበሮ ገዛውቲ ምስ ኣተዉ እታ ሰብ ከይርያ ብምስጋእ ተጻዒንዋ ዝነበረ ስክፍታን ፍርህን ዝተቐንጠጠላ ጽርሃ ናብቲ ብኢዳ ሒዛቶ ትጓዓዝ ነበረት ወድ ረዛን ዝያዳ ተጸግዐት ጽርሃን ወድ ረዛንን በእንዳ ደዌ ተጠውዮም በኣፍ ደገ እንዳ ፌራሜንታ ዘርኣጋብር ገብረ ሕይወት ኣቢሎም ናብ ዩኒቨርስቲ ኣስመራ ገጾም ኣቕንዑ ኣብዚኻ ትመሃርምሽ ድማ በለቶ ጽርሃ ኣብ ከባቢቲ ዩኒቨርስቲ ምስ በጽሑ ኣብዚ ዝመሃር ብምባል ንየማን ተዓጺፉ ናብ ባርቲ ብለጽ ገጹ ሒዝዋ ተጓዕዘ ወድ ረዛን እታ ኢድ ወድ ረዛን ጨቢጣ ዝነበረት ኢዳ ስለ ዝረሃጸት ከኣ ካብ ኢድ ወድ ረዛን ስሒባ ኣብ ክዳና ደረዘታ ጽርሃ ኣብ ከባቢ ባርሊኖ ምስ በጽሖ ከኣ ወድ ረዛን ናብ ሓንቲ ኣብቲ ከባቢ ዝነበረት ድኳን ኣትዩ ክልተ ባስተ ብምግዛእ ሓንቲ ንዕኡ ሓንቲ ድማ ንጽርሃ ሃባ ዋይ ኣታ ማቴዎስ ሓወይ ኣብ መንገዲ እናበላዕና ክንከይድ ኣብ ገለዶ ጽግዕ ኢልና ኸፍ ክንብል በለቶ ጽርሃ የማነ ጸጋማ እናጠመተት ኣጆኺ ወላ ሓደ ሰብ ኣይርአየክን እዩ ጸልማትን እዩ ዘሎ ረአዮ እንዶ ብምባል መሰተባብዓኻ ሕራይ ብል ይቕኒለይ ከኣ በለቶ ጽርሃ ናብታ ብጸጋሜቲ ኢዳ ዝዓተረታ ፓስተ እናጠመተት በትናማ ያባሻውል ገጹ ዘደይብ
ገፊሕ ጎደና ቀሲሎም እናተጓዕዙ ኣብ እንዳ ኣውቶቡስ ምስ በጽሑ ኸኣ ናብታ ብድሕሪ ድኳን እንዳ ኣባ ምሽሙሽ ዘላ ጸልማት ጎደና ኣተው እሞ ቻው በልጽራ ካልእ መዓልቲ ብቐትሪ ተራኺብና ናብ መናፈሻ ኸይድና ክንዕልል ኢና ብምባል ወዲ ረዛን ኣብቲ መንደቕ ኣጸጊዑ ጀመረ ልብ ጽርሃ ካብ ሰፈራ ነጢራ ክትወፅእ ከም ዝደለየት ንላዕሊ ገጻ ክትቅብቀብ ጀመረት መላእ ኣካላታ እውን አንቀብቀበ ማለት አንቀጥቀጠ እቲ ነዚ ዘስተውዓለ ወዲ ረዛን ክገድፋ እኳ እንተደለየ ከረዋ ቢላ ስለ ዝሓቑፎቶ ግን በቐሊሉ ካብ ሕቑፉ ከልቅቓ ኣይከኣለን ኣካላታ ብቕጽበት ሓዊ ተቓጺሉ ክንፋሕን ሙቐት ትንፋሳ ረስኑ ሃፈጽ ከብሎን ጀመረ ብሃንደበት ካብቲ ጎደና ሪጋጉዕሽ ሰባት ዓው እናበሉ ስለ ዝመፁ ግን ጽርሃ በተጊላ ካብ ሕቑፉ ወዲ ረዛ ብምውፃእ ቻው ከይበለቶ ብጉያ ንገዝኣ ከደት ወዲ ረዛን እውን ሰዓቱ ረኣዮ እሞ ሰዓት 8 ፈረቓ ናይ ምሸት ከም ዝኣኸለ ምስ ፈለጠ እውይ ኩራራ ዓረከይሲ ክሳዕ ሕጂ ኣብ እንዳበጠበ ዘሎ ይመስለኒ ምስ ዘውዲኡ ዝህሉ ብምባል መገዱ ናብ ጣባ ገጹ ናብ ገጹ ኣቕንዐ እውይ ኣታጨከና ኣለኻ ዲኻ ዋ ብሓቂ ተመሊስካ መፂኻ እውይ ኣነ ጽናሕ በልኖ ዞም ኣብ ዝጎደና ዘለዉ ዓማዊል ከም ዝዓጽኹ ሕብሮሚ ኢላቶ ናብ ደገ ወፀት ዘውዲ ዋ ኣተኸፉ ኮሚዳ ዝግበር ዋ ከታልለካ ኢለኮ ይኮንኩን ቆፂረካ ነይረ ምሻሉ ዕላልካ ስለ ዝመሰጠንስ ብዘይ ስክፍታኻ ንዕልል ኢለ ስርሐ ሓቢ ቆፂረካ ነይረ እውይ ናይ ብሓቂ ጨካኒኻ ግን ነጋሓወይ ኢላቶ በቐጥታ ኣብ ሰለፉ ኮፍ በለት ዘውዲ ሓቂ ሓይሽ ተወንጢያት ለይለ ስለ ዝሓረኩ ሓቦ ገይረ ፀይረ እምበር ኩሉ ግዜ ክትረኣይኒ ዘውዲ ነብሲ ብምባል ኩራራውን ኣብ ሰለፋ ጣዓበላ ግድ ሓሳዊ እንተ ዝረኣየካ ደሞ ሽዑ ቀልጢፍካ ዘይትምለስ ሞ ማዕረይ በለቶ ዘውዲ ፍሽኽ ኢላ እመንን እንዴ ዝብለክ ዘለኹ በልሎሚ መሳኺ ክሓድር መፅየ ዘለኹ ከመይና በላ ኩራራ ኣብ ሰለፉ ኮፍ ኢላ ጸብለል ስለ ዝበለቶ ክሳዱ አንቃሪሩ እናጠመታ እውይ ኣተነጋሓወይ ሎሙ ደሞ ምስ ሓደ ካብ ጀዛን ዝመጽእ ወዲ ነይ ተቋፂሩ ዘለኹ ንጽባሕ ዶ ይኹነልና በለቶ ዘውዲ ትኩር ኢላ ዓይን ዓይኑ እናጠመተት ጀዛን ከበዩ ኣብ ስዑድ ዓረብ ኦኬ ሕራይ ጽባሕ ይምለስ ዘውዲ ሓፍተይ እሞ ሕጅዳ መምለስ በሊ ሓባ ኣዲን እሞ ኸይድ ዋ ጽባሕ ምሽ ብሓደ ክንሓድር ኢና ጽባሕ ዘይኮነልና ማዕረይ ግን እቲ ዘውዲ ሓፍተይ ንዓኽር ከመይ ገይረ ደቂሰ ክሓድር ውይ ንስኻስ ሕራይ እብል ከመይ ይሕሸካ ኢላ ሕቑፋ በለቶ እሞ ጥዑም ጨንኣ ሃንገፍ ስለ ዝበሎ ኣዕሚቑ ኣተንፈሰ ኩራራ እንታይ ማለት እዩ ከመይ ሕሸካ ማለት ሓተተ ኩራራ ዋ ፖዚሽን ብነጻ ተነጋሕው ኢላ ሓደ ዝተፈላለየ ዓይነት ስጋዊ ርክብ ማለት ፖርኖግራፊ ዘርኢ ስእልታት ዘለዎ መጽሔት ማለት መጋዚን ኣቐበለቶ ኩራራ ግን ጽላቢሉ ርኢ ምሰበሎ ሰንበደ እዋ ኣቲ ዝዳ እቲ ሮማ ትጥቀመልያ ዝበልዎ መጽሔት እንዲሁ አንቃሪሩ ጠመታ ንዘውዲ ዋ ምን ሂቦ ሮማ እዝስ ናተይ ማዕረይ ድሓር ንሳ ጥራይ ፖርኖግራፊ ትጥቀም ዝበለ መን እዩ በለቶ ዘውዲ ነቲ በኣንክሮ ዝጥምታ ዝነበረ ኩራራ ኣዒንታ ኣፍጢጣ እናጠመተት እዋ ኢሉ
ኩራራ ግን ጽልጽል አቢሉ ረአዮሞ እዋ እንክበል ባዕልኽ እታ ዝበለጸት ዓይነት አቀማምጣ ምረጽለይ ያኸ ኢሉ ዓጺፉ መጽሔታ አቐበላ ኣነ ክመርጸልካ በለቶ ዘውዲ ኣዕንታ ኣፍጢጣ ባዕልኽ ደስ ከም ዝበለክ ጌርካ ሃብኒ ያኸ ኣነ ክመርጸልካ እንተኾይነ ደሞ ንዓይ ዝጥዕመኒ እየ ክመርጽ ህዋ ንዓይ ዘጥዕሙክ እየ ምረጽለይ ዝብለክ ዘለኹ ንዓኻ ዝጥዕምዳ ባዕልኻ ምረጾ ህዋ ኣቲ ዘውዲ ንሕጂ እንደስቕ ኢልካ ሓንቲ ምረጽልና ጽባሕ ግን ንኹለን በብሓደ ክንፍትነን ክንሓድር ኢና በላ ኩራራ ናብቲ መጋዚን እናመልከተ ሕራ ይበል ማዕረይ እስከ ብምባል ግንጽል ኣቢላ ኣይቲ ተሓይሽ በቃሞ እዚኣ ትሕሸካ ኢላ ካብቲ ብዝተፈላለየ አቀማምጣ ጓልን ወድን ርክብ እናፈጸሙ ኸለዉ ዘርኢ ስእልታት ናብ ሓንቲ ኣመልከተትሉ ዘውዲ ትኾን ሓራይ ኢሉ ኩራራ በቐጥታ ክዳውንቱ ኸውፅእ ጀመረ ዘውዲ እውን ናብታ ብመጋረጃ ሸፊናታ ዝነበረት ኩርናዕ ናይቲ ገዛ ኸይዳ ማይ ጨብረቕረቕ ድሕሪ ምባል ናብ ኩራራ ተመልሰት እሞ ቀስ ኢላ በብሓደ ክዳና ብምውፃእ ረጅን ሙታንታን ለቢሳ ኣብ ቅድሚኡ ደው በለት በስመ አብ ወልድ መንፈስ ቅዱስ ኣቲ ዘውዲ ነፍሲ መሊስ ክንበር ዓቲትኪ እዋይ እዚ ፍራዝ እስከ ጸልለኒዩ ብምባል ኣብ መቐመጫ ጣዓበላ እሞ ካብ ጽፍሪ እግራ ክሳብ ጸጉሩ ርእሳ ክጥምታ ነቐጸ ኩራራ መሊሰ ጸቢቐ ሓተተት ዘውዲ ፍሽኽ ኢላ ማራምበር ብምባል ኩራራ ከይተንከፋ ብምርኣይ ጥራይ ከም ኣመሉ ቀልጢፉ ክረስንን ስምዒቱ ክህውኾን ምስ ጀመረ ኸዓ ነታ ወዲ ረዛን ዝሃቦ ምኽሪ ዘኪሩ ስምዒቱ ንምቆጽጻር ብዛዕባታ ኣዝያ ክፍእት እያ ዝበላ ጎረቤቱ ክሓስብ ጀመረ ኩራራ እቲ ብእዋኑ ናብ ቤቱ ዝኣተወ ወዲ ረዛን ብቐጥታ ናብተን ኣብ ሳሎን ኮፍ ኢለን መደባት ቴሌቪዥን ኢትዮጵያ ዝከታተላ ዝነበራ በዓል ፀሃይነሽ ብምኻድ ከመይ ኣምሲኽን በለን ነቲ ተገፍቲኑ ዝነበረ ማዕጾ ድፍእ ኣቢሉ መርሓባ ማቴዎስ መጺኻ እተበል ሰላም ማቴዎስ ሆይ ማቴዎስ ብምባል ሰለስቲአን ምውቕ ሰላምታ ምስ ለገሳሎ ኸዓ ቤላ ከመይ ኣምሲኽን ብምባል ንውሽጢ ኣትዩ ኣብ ሓደ ጸግዒ ናይቲ ሳሎን ኮፍ በለ ወዲ ረዛን ድራር ኣምጽሉ ድሃብ ምስ በለታ ፀሃይነሽ ከዓ ሕራይሺ ኢላ ብጉያ ናብ ክሽነ ኸደት ድሃብ ወዲ ረዛን ናብ ቤቱ ካብ ዝኣቱ ድሕሪ ርብዕ ሰዓት ዜና ናይ ሰዓት 9 ክንበብ ምስ ጀመረ ኸዓ ብሃንደበት ዘተ ሰላም ስርዓት ደርግን ህዝባዊ ግንባርን ዝትንትንን እናተዛተዩ ዘርኢ ድምፂ ዘይብሉ ምስሊ ተዛተይትን ተራየ ቴሌቪዥን ኢትዮጵያ ዘተ ሰላም ናይ 20 ክሳብ 29 ሕዳር 1989 ዓመተ ምህረት አትላንታ ማለት አሜሪካ ደጊማ አቃልሐት ወዲ ረዛንን በዓል ፀሃይነሽን ናብቶም ብወረምበር በአካል ኮነ ብስእሊ ሪኦሞም ዘይፈልጡ ተጋደልቲ ዝጽውዑ ፍሉያት ፍጥረት ንምርኣይ ኩላቶም ኣዒንቶም ኣፍጠጡ ዋይ አንተ እዚኣቶም ደኣ ከም ሰቦም ሰባት እንዲዮም ምስ በለድ ድሃብ ብሃንደበት ከዓ ኩላቶም ካዕካዕ ኢሎም ሰሓቑ
ስርዓት ደርግ ገለ ካብ ጥፋት ዘድሕኖ ተኣምር እንተተረኽበይሉ ግዜን ዕድልን ንምኽሳብ ብስም ዝርርብ ሰላም ንኤርትራ ራስ ገዝ ማለት ርእሰ ምምሕዳር ከም ዝፈቐደላ ብምጥቃስ ተዛተይትን ዓበይቲ ሰባትን ዓዲሙ ኣብ ዋሽንግተን ዲሲን ኣብ አዲስ አበባን ዕንክሊል እናበለ ኸሎ እቲ ብ8 ለካቲት 1990 ዓመተ ምህረት ልክዕ ሰዓት 1 ናይ ለይቲ ሃንደበታውን ሓያልን መጥቃዕቲ ብምፍናው ኣብ ውሽጢ ሳለስቲ ማለት ብዕለት 10 ለካቲት 1990 ዓመተ ምህረት ንወደባዊት ከተማ ምጽዋዕ ምሉእ ብምሉእ ዝተቆጻጸረ ህዝባዊ ሰራዊት ሓርነት ኤርትራ ናብ ደቡብ ገጹ ጉዕዙ ብምቕጻል ካብ ዕለት 24 ክሳብ 30 ሚያዝያ ኣብ ዘሎ ግዜ ንሰራዊት መግዛእቲ ኢትዮጵያ እናደሃኸ ካብ ከተማታት ሰንዓፈ ሰገነይትን ዓዲ ቀይሕን ጸራሪጉ ኣብ ከባቢ ዓዲ ሮሶ ዓሪዱ ነበረ። كيف كرار عرقي كم يحديرك تمالي زغنعك يا تمثل بلو ودرزان ناتنكو مدري في الشخشخنا بلاز ماتو كرارا تقبلو هو ما غنعت رايدي ودرزان عرقي سيكس بمينو كوي تقريب لك بلو كعكعيلو الناس حقا با انت مالتك يا اخي سيكس بمينو با حدا باب عينتو سيدتا سيكس زلو مغازين امتياس انكا زدلخا قاوما مالت عينتا قمامطا مالت بوزيشن مرص يلاتني جد يا امنكاني ناي سيكس مصيتي وامريص اتكا اي تحسسك بلو ود رزان وا امنني وانت غيني لا خيسو با زودخا كامروما بمغازين كتمر جميرة واتخبي امتياتو ويفكر دخه بلو ود رزان هو اندعي امو معين دامريزكا وانا مسرا اخو ودنتيني بقى كمرص اي كالكون بعد خمرص الليليا بعليا مريصات اللي واي ود رزان عركي بقى اخيلنا كل غزي خم تبعت يدرو زليلنا بالعلين كنسكل تراي موالنا قيار زيبلنا بعنت عينتا قاوما نراخم نيرنا واخندي عينتا جواب دي زول مسيلك نتسئلتا تتريوكم غرمكا ودرزان عركي بلو كرارا باغرموت رؤسنا نغنغا واي كرارا اسكترسع خونكا زلخا مجاب زاد غزيا حدا ود تبعتاي سمعتو نخروي كاب 10 كساب 20 دقائق انزدليو قالن سيتجن سمعتها نختروي كاب 30 كساب 45 دقائق زوزدلا بز مخنيات كا دق تبعتيو سمعتهم بمقصصار مس مصامدوم زلوم ناي غزي فللي كم عراري ولوم نزن مغبار كا سمعتهم كهوخم كلو شبشبوم مالت متلوم كاب قربيزا مالت بلعتو قالن سيت بموصا اقاوما اكالاتهم مالت بوزيشنهم بمغيار كهدو خمس خولو حبيرنا نيرو بتوساخي بوزيشن كتقير كلخا حصرنا عرفت غزي سلتركب سمعتاتك نختقصاصرن نختهدون غزي تركب سلازلخا اقاممطخا مغيار حغازي لنا نيرو اثنا عنا بل قرسي اخ نغو مدركو بحكيا سغا وركب كبدنا قبقيبكانا با بلو درزان نابتا ابشو زنبرت بيت قرسي حمله 10 جعت تغصو انا سوغما كراراون انا سحقه دد دحريو سعبه تمالم شدا حدا عب نجر اندي بتلفزيون كيرا اخي حليفك قرارا عركي بلو درزان اب قعصوم انت حليفونتا حاتته كرارا هو خيلو
توقع مسدرجن سلامنا تزاتيو ابتي فخر رايو مسيو اي امنكاني او ادي زات وتا ابلك اندي زلغو وا امونه بحق حليفو النمبر واتا تاي مسلو وصبو غيركا دشيف كم بولو كرارا وا انت خمسلو دا بقى انا عين عخانيم زمسلو وا جد ناينا خان زمسلو سبات يوم نزي بدمصن فخرون نرادي خيترف زنقطقط منغسو هايله مريم رعرع زبلو زلو امبع بمبال ኣብታ ኣፍ ደገ ቤት ቁርሲ ስለ ዝበጽሑ ቅድሚ ምእታዎም ንየማነ ጸጋሙ ቆሊሕ መሊሕ በለ ኩራራ ሰላም ዞም ኣሕዋተይ በዚያ ንበሩ በሎም ኣሳሳይ ናይቲ ቤት ቁርሲ ኩራራን ወዲ ረዛንን ተመራሪሖም ምስ ኣተዉ ኣታ ኩራራ ከይተረሳዕን እስከሎም መዓልቲ ናይ ምሳዕድ መለና ብሓዳን ከይዲና እዋ እንታይ መርስዑ እቲ በቀዳማይ ጥዕምካ ገዲፍካ ዝመጻካ ነይቢትን ዊስክን ባኸነ ቃረሮ ወዲ ረዛን ዓርከይ ኣታወረ ከምቲ ዝገለጽካለይ ተኾይኑ ኣቀራረበ እንሲ ሕጂውን ክንቆርሳ ይግባአና ነይሩ ባይ በሎ ኩራራ ናብቲ ባንን ሸሓንን ዘቐበሎም ኣሳሳይ እናጠመተ ህዋ እንታይ ማለት ካይታ كسع غزي مسح كيبلعنا صومنا نصنع دليا بوا حتى تود رزان وانا صنحوا نورمال عرب سقلو دغدا اماسي شرون حملنا تصبيكا ملو معلت صومكا توعلا يلخا لو مغدا زغنن حاخلنا تصبيكا انتي زي صوم مالكا بولو كرارا تشنيهو نسو نصدقيو اذا كن من تلك اخم خصو وانا حارف مقبي ودرزان عركي نتوع مقبن حارف سبوندان زلو حرمان انا نخلتيوم ما راز خبرون ودرزان عركي مسوا ما يكونن كسغدلون كما نخيليا بلو اي خرار عركي حراي بلا 4 وانا اخلنا غدفو تحده كويس ودرزان عركي ان كان نفسي سلس غبرلا بمبال اتبان زغرسلو شحني نتا أساسي أقبلو كرارا أما ود رزان عركي أبزي أخلنا دو كابزان أبز خباب زلو دكانات نزعد مزخونا نخداون تغنري عبيت غزاين تريري لان كيدا لنا مش بلو كرارا فاتو أم قريسوم شاي أم ستيوم ندق أنا وطو حراي تبو نحنا يبل نقدم كبانك جنزب كنوصل قولش لزوقفكو ناي بانك حسابي تمالي اللخ بلو ودرزان نام ميدا إثيوبيا مالت ميدا إرتاقصو أنا تقعزة أوي مسكينة يدرك سلام سلام بلالو بكا بلقان بوشنا يتعامون يا أخ بلا كرارا إيه بوش دان تاخوينو ديو حتى تود رزان دحر متحاسبات تمهرو ابشقاقنا منادق كفلتاتو من عوتنا حفايت بالصحفنا صحافو دي ما شغيرو مزلو بلا كرارا دمصو اتحيتو نافتوم ترغمو بغبو زي تردو فخرانا فخرو مكاين تصعينوم ناب جنبار جندا غصوم زخدو زنبرو وتهدرات درج انا معدوا هو من يلكذا توماس حوي تمالي ابيت مهرتم زقاطوم منغيرني وانتايلو 4 دقائق اخيلو بريد قيرومنا بحد خفل مساتوس ابت سليدا عوتنا حفاي زبل بعاب تصحيفو صنيحو ومسي بقى ات دايركتور ممهرو من مس حدا ابال حزباو دحنت كوينوم تمهرت دوابيلوم نتمهارو ببحدنا بقربيتنا تصوعو عوتنا حفاي صحافنا ودو خصحفوهم وعيلهم مبع انتي تبلاتا امو صحافي رخيبو مورو كيد ابي كرخبو ولا خالو سبات صحيفهم مخونو نت صحف زمساسلا صحافا زلو سبسينوم غريفهم ممكيدوم واي موسيبا تمهارو طنققلوهم كن
نخلاص ملو خرشنو مخليهم زياتهم طاطا يبلوم إلو نابتي أباف دقنايت بانك كوفيلو زنبره كافير مالت واردة قربة ود رزان نغلت يوم فتشو مسأتهم كا ود رزان سرحتنياتات بانك زحاتتو وسندات تاريو زحاتتو جنزب توهبا نحنا بالكرار عركي أبز خباب سينما دانتا زلو دكانات نرى بلو ود رزان كاب بانك مسوطو كويسوم نخيد إلو كرارا قرب مستوقعزو خا أقاطعمي حانتو قال أما قد رخيبو دو بلومو أوا آتي أبزدي قصاتهم كيف بمبال دويلو مسأك على الجمرة نو أيكونن ساكت برنابز دا محازي كبتحي لمزي انت تفيك زيت دول بقايت تهوى خبا بحانت معالتو كسوا يرقصني أي تعمنن كحاسبولو قال ما لزبها المغنيات مشالو نخ حاسبولو عدل هيبيا مالخو مسبلا كرارا واه انت كوينا لهم بقالهم كنحاسبولو زبلخا نحنا كودلينا يوم بلت تاقوال عاويلا واتا كرارا انديا موبا مسبلو ودرزان كام معدوخا باتا خيدا بلي دحانا جوغي أبز حصره غزي يخدوللكني نما حزوت كخا سلام بللي إلوا بغويا نابتا أبسجرو دو إلو زصبيو زنبره ودرزان كده ودرزان عركي إذا قال شايف كيرو كيف قالو أمش بلو كرارا نابتا حقا هيباتهم تخي زنبره تقال كسادو تقويو أنا تأمتا اندعي ايستوال كله حانت خابتن تمالي مسالكا خلنا جولاتنا غزاز رخبنا انا والد انديا رسع خيا اتامو انا معسر ايه زي نسخة 5 9 زنبركا قن قصر سلكن هيبنا نسل خداس حجي انتي دا زي دولكا تبلن صنيحه نمعسك قصرن ودرزان عركي بلو كرارا ودرزان كي قيقو فرهتب عنا بلا وا نمن تاخات وصره بلو ودرزان قنشريلو بقاتا ودرزان عدكي صباح صوني تمرت غنجمرينا مش كتب لها نصنيخا ويلكا انت يوم مزنا ولا زرخبالو هو كما زي له بناس عدينا غنمار قريش يلينا نديو بلو كرارا عتبيلو